كمزي عينت يوهن تنكران محزان تتقاطمكن بطعم نآمن كنأ نساقن زي أبلع لي أفتصيماتو زلا بدل أبلع لي خلنا تتفتصمسي نمحزنات كندو كله أوشتخن غيركن مغتصل كن أونيركن ولا اسمك أرزكن سلامتا أي رسعون فتوات خطاتلتين وعب سلام مزاقهم لو معلت حزلكم زي مزاقهم مدب دما مدب انتاي تمخرون زبل حانت حافتي فوشت زلا أخت لي سانتا أي حزلكم مزيه إذا زنت أم بيوم تودعه أنا انتزغون كإله لكع كمتي أم أتوز سماحمو أمود أتا حسابي قلت الله نسخات كن أنت تخوناخه أو كومنت صحفلا نبزاني إذا حفتنا زانتا قبلكم لايك سابسكرايب مكباري ترسعو سناي مكتتال إذا إذا حفتنا زانتا كم زيات بل أبين تايدي خبلك دالي أنا بتعم الزفتوا الزخبرة محزالاتني بزح جيزيجن بزعواناتي مشترات نخالق الزهرب أنا دماناي محازاي تساقم كبنفسي قوزيرة ناتادخم قون إيو إلا بزعبا هيوهتي سكريتي مخان جميرة نساد ما سلمتاي تغيركي كم قدمك يلخن بزعبا هيوهتكي زي تعللنا تبلني أنا ون أي دحاني حدوش نقر سلا زي بلا إيو يبلا محازاي مالت بتعمت أنكارا سرح تفوتي كبرتي رهرهتيا انت وانا مشتراوي تيكونتن مالتي ناتا هيوتي خون ناتي كوتاس ناي كل سب مشترات كم ترى نقر تزارب زيرو دماي مزأني سبات دما محازخي تعيتي كونتن رحاقي يبلوني سقيلة مساك قتل دما وشت أو سلام يسمعنن مالتي مساك علل كلهو كون فتر ويدما متشوتي يسمعنن سلام يزرك سلزي انتاي تمخرني كم زعينة محازا انت تقدمكي مرحاقي يادو ولا سنة هيوتكي أقداس نجر كي تزاربكيا إنها تتنققكي نساء مغزلكي تسترفه بطعم يزفت وكأب حفتي بطعم تنكر رايخي دومو أب يوتيوب أي تدفئنا سفيديو يغني لي حفتي كبرت حفتي انتاي كتوسنا خمزلكي أموداتا كما خركيه قدمي يقل حق أنيا محازا منيا حق أنيا محازا مالت انتاي مالتيو بخاميك نفليا ويدما انتاين عينت ملليتات ألو وازبل نفسنا أبغون زلهم حزوسنا نفتشلو بطعم دس بل صحف كم ببلكم يحصر زبلتيا قصيله دما نافخي كملسيه حقنا محزا وي عاركي كبهال كلو ابصبو طرح زي كونس اب حماق اوانون زي تفليكي نعبيتكي اتتبابعن مشطركي اتحلنيا حانتي تخكلنيا محزا كهلو وازقبا قند بهرياتات كمز السعبي قداماي تامانيتيا اتزعابي مللي ايو حقنا محزا مشطركي كمشطراكي رايات حزو بزعبخي بدحريخي حما اي تساربن ويدما دخمتكي نخالو السبات مزاربي اي تقبرون هلأين حدا ناي امون محزا ويدما ناي امنت محزا ازبها الممزن بهرياتاتن كنعنا قلصنتن نعاخي دس نخبلكي لا طعم حاسوت كاف تزاربكي نهيوتك نختقم لا مرير حقيك تزاربك تمرص طعم حاسوت نجيزو طعم كمسل يخل نجيزو حق كمسل يخل ግን صباح نغو نهيوتك خم زغودእ صباح نغو حاسوت مخانو ስለዘይ ተርፎ ስለትፈልጥ ንስኽን ኸይትጉድኢ ካብ ጥዑም ሓሶት ምምራጽ መሪር ሓቀ መሪጻ ክትጋገይ ከለኺ ብፍቕሪ ትእርመኪ ክትሰርሒ ከለኺ ድማ ብልቢ ትሕጎሰልኪ ሰልሳይ ደጋፊትን መተባብዒትን እያ ትኽክለኛ መሓዛ ኣብ ሕልምኺ ትድግፈክ እያ ንዕብየትኪ ኣይትቐንአሉ ብኣንጻሩ ዝበለጸ ደረጃ ክትበጽሒ ትደልየኪ ኣብ ግዜ ጸገምኪ ድማ ቀዲማ ኣብ ጎንኺ ትስለፍ رابعي رهرهتن تردأيتن يا مش تركي طرح زي كونس سمعيتكو وين تردألكي بزي فردي نمسمع دما دلوت إياه نسخي كتفرحي كتحزني كتجنا خلخي تتصنعناكي كتحقوسي كلخ دما حقوس كتكافل حمشي ملكة حق أنيا محزنت مكبار ويدما ملكة حنت حق أنيا محزا مخبريتيا نمرج أهداتكي نولك أو هيوتكي كم أول نعاقمخي تخبر نعاقنا مغيار وين مقوزار أي تزعرن يقداس كم تزلخيو تقبيلا تخبركي أبزي أجن أنا حنتي زأمن كواملت وي زأمن الله أنا زرد أنا خردأكم زي تردأكم أنا حنت أبغون نيزل لام حزا ندحرد أنا الساعة تتخطلو زلا مسمر مست أنا زخطلو زلخ مسمر استفعل ليك خوني خل اثناتا مسمر أنا خك أو ما يخل أي تأكمن خطلو يدلن كبلا يخل اثناتا يون الساعة تقاوم تخل زيك تدقفو تخل ነገር ግን እቲ ተኸቲላቱ ዘላ መስመር ንህይወታ ይጠቕማዩ ጽባሕ ንጎ ናብ ብርሃን ወይ ናብ ዓወት ከብጽሕ ይኽእል እዩ ኢለ እንድሕር ኣሚነዮ ብናታ ምርጫ እንተኸበርክዋ ከም ዘላቱ እንተተቐበልክዋ ጽቡቕ እዩ ኢለ የዝኣምን ንሳውን ከምኡ እንድሕር እቲ ንሳ ትኽተሎ ዘላ መንገዲ ጌጋ ምዃኑ እናኣመንኩ ኣነ ዘይኣምነሉ ዘይድግፎ ጥራሕ ዘይኮነሲ ንህይወታውን ዝጎድእ ዓይነት መስመር እንድሕር ኮይኑ ኣብ ምርጫታታ ኣብ ትኸዶ ብሓፈሻ
ጌጋ ከም ዝኾነ ኣረዲአ ካብቲ ዘላቶ መስመር ክተውፅእ ኣለካ ይብል ካብኡ ሓሊፉ ግን ምስናተይ ምርጫታት ስለ ዘይተራኸበ ምርጫይን ምርጫን ባህርያተይን ባህርያታን ስለ ዝተፈላለየ ጥራሕ ግን ናብ ናተይ ባህርያት ዘይመፀት ኢልካ ክትቆፃፀራ ኣይብልኻን በትናታ ምርጫ በትናታ ባህርያት በትናታ ዓቕሚ ዋላ ምስናትካ ዝተፈላለየ ይኹንሲ ብኡ ክትቅበላ ኣለካ ብዝብል ግን እዛ ፅሑፉን ብከምኡ እያ ሰፊራ ዘላት ሓሳባ ከምኡ እዩ ስለዚ ዝያዳ ንኽረድአኩም እየ ወሲኽልኩም ዘለኹ ኣነ ዝርድአሉን ክኸውን ኣለዎ ኢለ እውን ዝኣምነሉን ሻድሻይ ምልክት ሓቀኛ መሓዛ ተለዋዋጢት ዘይኮነት ኣብ ኩነታት ተመርኪሳ ኣይኮነትን ዓርኪ ትኾነኪ ሎሚ ጥራይ ዘይኮነስ ጽባሕ እውን ተመሳሳሊት እያ ኣብ መንጎኽን ዘይመረዳእ እንተተፈጠረ እኳ ብዝርርብ ንምፍታሕ ትፅዕር እምበር ዕርክነትክን ብቐሊሉ ኣይተፍርሶን ኣብ መንጎ መሓዛን መለለይኣን ወይ ድማ መፍለጢኣን ዘሎ ፍልልይ ብዙሓት ሰባት ብሓባር ወይ ድማ ምሳና ስለ ዝሰሓቁ ወይ ስለ ዝወዓሉ ጥራይ መሓዛ ወይ ድማ ፈታዊ ይመስሉና እዮም ሓቀኛ መሓዛ ግን እታ ምሽጥር ክዓቂባ ሰላም ክሓልያ ንዕቤትኪ እትሰርሕ ጥራሕ እያ ብዓሰርተታት ዝቁፀሩ መላለይቲ ማለት ዝተላለናየን ንኣብነት መሓዙት ክኾና ይኽእላ ብዝተፈላለየ ጋጣሚ ዝተላለናየን ብዓሰርተታት ዝቁፀራ ካብ ዝህልዋና ሓንቲ ብልቢ እትእመንን ንስኽን ክትኮነ እትፈቕደልክን መሓዛ ትበልጽ ኢሉ እዩ ኣስፊርዎ ዘሎ እዛ ነጥብታት ምስ ረኣኽን እታ ኣብ ጎንኽን ዘላ መሓዛ ጥራሕ ዘይኮነሲ ነፍስኽን ከፈትሽ ክንዶ ከም ኣነ ኩሉ ግዜ ዝኾነ ዓይነት ፅሑፋት ከነብብ ከለኹ ቅድሚ ኩሉ ነፍሰየ ዝፍትሽ ምክንያቱ እንድሕር ደኣ ንሕና ሓደ ሰብ ብቅኑዕ ልቡ ብንጹህ ልቡ ክቐርበና ብቐንዕና ክቐርበና እንድሕር ደኣ ደሊና መጀመርያ ንሕና ናፍቲ ሰብ ቁንዓት ኮይና ክንቀርብ ኣለና ሓቀኛ ኣፍቃሪ ወይ ሓቀኛ መሓዛ ሓቀኛ ፈታዊ እንድሕር ደኣ ደሊና ንሕና እውን ሓቀኛታት ፈተውቲ ሓቀኛታት መሓዙት ኮይና ክንቀርብ ኣለና ስለዚ ንሕና መጀመርያ ነዛ ኣብ ጎንና ዘላ መሓዛ ንዓኣ ከመይ ኢና ካብዚ ኣብዚ ናይ መሓዛ ዘረኸብናዮ መዐቀኒ ነጥብታት ነማልኦም ዶ ረኺብናዮም ዶ ኣብ ኮሜንት ፅሓፋ ይኽን ኣብ ጎንኽን ዘላ መሓዛኸ ክንደይ ነጥብታት ረኺብክናላ እዚ መስፈርቲ እዚ ተማልእ ዶ ኣብ ኮሜንት ፅሓፋ ብመፃሊ ናብ ዝሓፍተይ ሓታቲት ክምለስ ከለኹ ከም ኣነ ክመኽረክ ዝኽእል እዛ መሓዛኸሲ ረሓቕያ ከይብለኪ ቆሪፅክስ በቃ ካብ ሂወት ረሓቕ ከይብለኪ ቅንዕቲ ርህርህቲ ጠንካራ ከም ዝኾነት ብሓፈሻት ፅቡቃት ካብ ዝበሃሉ ናይ ሓደ ፅቡቅ ስነ ምግባር ኣለዎ ካብ ዝበሃል ተፈታዊ ካብ ዝበሃል ሰብ ዘለዎ ባህርያታት ኣለዎ ሓደ ደስ ዝብል ነገር ናይዞም መርዛማት ወይ ድማ ናይ ናርሲስት ዓይነት ባህርያት ይብላን ስለዚ ቆሪፅ ክረሓቕያ ክብለኪ ከቢድ እዩ ግን ኣነ ክብለክ ዝኽእል ብርግጽ ሓደ ሰብሲ ብጣዕሚ ተኣምኖ ፀኒሕካ ኣሚንካ ምሽጥርካ ካፊልካዮሲ እቲ ዘካፈልካዮ ምሽጥር ንግዳ መውፅኡሲ እንደገና ናብኻ ተመሊሱ ክመፀካ ከሎ ብጣዕሚ ይከቢድ እቲ ዝኸበደ ነገር ሓደ ትማል ብካልእ ትፈልጦ ዝነበርካ ባህርያት ካልእ ረኺብካሉ እቲ ቀደም ትህቦ ዝነበርካ እምነትን ቦታን መሊስካ ክትህቦ ይትኽእል መሊስካ ኣብቲ ዝነበረ ቦታ ክትቐምጦ ይትኽእል ዋላ መሊስካ ክትኣምኖ ደሊኻሲ ብፍፅም ኢኻ መሊስካ ክትኣምኖ ዘይትኽእል ስለዚ እዙይ ዓርሱ ዝኸኣለ ከቢድ ፈተና እዩ ኢለይ ኣነ ዝኣምነሉ ሓደ ብጣዕሚ ትፈትዎ መሓዛኻ ወይ ትፈትውያ መሓዛኺ ኩሉ ግዜ ናይ ውሽጥኺ በቃ ብዘይ ምንም ስግኣት ብዘይ ምንም ፍርሒ ኢኺ ክትዛረብ እያ ትደሊ እቲ ዝድለ እውን ንሱ እዩ እንድሕር ደኣ ምሽጥር ተውፅእ ኮይና እንድሕር ደኣ ዘይተኣምኒ እያ እምነትክ እንድሕር ደኣ ጎዲሉ ብፍፅም ምሽጥር ክትካፈል እያ ኣይትኽእልን ከም ገለ ኢልክን ኣብ ትዕልላሉ ገለ ምሽጥር እንድሕር ደኣ ፈሊጣትኪ እቲ ዕላል ንሱ ብምዕላልኪ ኩሉ ግዜ ጣዕሳ ይስምዓኪ ብቅድሚ ሕጂ ዋላ ተዛሪብክያ ዝነበርክ ምሽጥር ኩሉ ግዜ ጣዕሰኪ ስግኣትን ጣዕሳን ይስምዓኪ ምቾት ኣይስምዓክን ቅሳነት ኣይስምዓክን እዙይ ንባዕሉ ከቢድ እዩ ግን እንድሕር ደኣ ፅቡቅ ዝበሃል ባህርያታት ሃልይዋ ካልእ ንስኻ ትገብርዮ ዝግብአኪ ንምንታይ ተቐይርክኒ ንምንታይ ምሽጥርክ ዘይተካፍለኒ ክትብለክ ከላ መብዛሕትኡ ግዜ ምሽጥር ዘመላልሱ ዓይነት ሰባት ባህርያቶም ኩሉ ግዜ እቲ ምሽጥር ዝዛረቦም ዝነበረ ሰብ ምሽጥር ክካፍሎም እዮም ዝደልዩ ምክንያቱ ንሳቶም ወልፊ ኣለዎም ኩሉ ግዜ ምሽጥር ናይ ምምልላስ ወልፊ ስለ ዘለዎም እቲ ወልፊ ንሱ ከቋርፅዎ ኣይኽእሉን ኣይደልዩን ኩሉ ግዜ ዝግደሱ ንሳቶም ምሽጥርካ እንታይ ክፈልጡ ይኽእሉ እንታይ ከ ምሽጥር ናብ ሰብ ክወስዱልካን ክመላልሱካን ይኽእሉ ስለዝደልዩን ስለዝግደሱን ኣብ ሂወት ሓደ ኣብ ጎኖም ዘሎ ሰብ ኩሉ ግዜ ምሽጥር ክተካፍል እያ ክትደሊ እያ ንስኻ ድማ ብመጀመርያ እቲ ፅቡቅ ጎና ትዛረብያ ኣለኪ ከም ትፈትውያ ዘለዋ ትፈትውየ ባህርያታ ከም ዝፅሒፍክየ ዘለኺ ትዛረብያ ኣለኪ ብድሕሪኡ ንምንታይ ምሽጥርክ ዘይተካፍልና ክትብለክ ከላ ንስኻ ትፈትውያ ኢኺ ካብኣ ክትርሕቂ ኣይትደልይን ነገር ግን ምሽጥርክ ንኸይተካፍል እያ ትማሊ ኣሚንክ ዘካፈልክያ ምሽጥር ንኻልእ ሰብ ተዛሪባትልኪ ብኻልእ ድማ ናባ ከተመሊሱ ስለዝመፀኪ
ደጊምክ እንድሕር ተዛሪብክያ ምሽጥር ናብ ካልእ ሰብ ናይ ምብጻሕ ባህርያት ወይ ድኹም ጎኒ ስለ ዘለዋ ደጊማ ምሽጥር ክንኸይተውፀልክ ስለ ዝፈራሕኺ ምዃኑ ኢኺ ብትሕትና ተረድእያ ዘለኪ ዋላ ብመንፈሳዊ እውን ሓጢያት ከም ዝኾነ ብደቂ ሰባት እውን ከም ዘንዕቓ ጽቡቕ በቃ ወይ ጠቓሚ ዝበሃል ባህርያት ከም ዘይኮነ ኣረድእያ ንኽትቅይሮ ብትሕትና ኣረድእያ ምሽጥርክ ዘይተካፍልን ዘይተኣምንን እንድሕር ኮንኪ ምሕዝነት ናይ ቋረጽ ኢላ እንድሕር ደኣ ምሕዝነት ክንክቋረጽ ወይ ካብኺ ክትርሕቐን ክትቅየርን ደልያ ግን ብሰናይ ሰላም ንስኸውን ተርሕቐያ እምበር ተቐዳዲምክስ ቁርጽ ኣቢልክ ተዘይተርሕቐያ ካልእ ሕማቕ ዝበሃል ባህርያት ተዘይሃልይዋ እየ ዝብለኪ ኩሉ ግዜ እንድሕር ደኣ ንሳ ብታ ዘላታ ድኽምቲ ጎኒ ተቐቢላ ምሕዝነት ናይ ቐጽል ኢላ ምሳኺ ብትድኹም ጎና ኣሚና እንድሕር ክትቅጽል ተስማዕሚዓ ጽቡቕ ተዘይኮይኑ ግን በቃ ዋላ ከቢድ ይኹንስ ምሽጥርኪ ዓቂብኪ ምሽጥርኪ ሒዝክስ مسأ أنت تغزلي تتغير خاطر إيه إلي أنا خمخرك زدلي لو معلتي زنابرتنا تانحيت أزي آيات مثل أبقى صالي فيديو كسكحنا راخب سنين عقم باي باي